ሰላም ክብራት ተኸታተልተይ ሰላም ክትኮኑ ተስፋ እናገበርኩ ሕጂ ካብ ሓዳስ ቪድዮ ተመሊሰኩም ኣለኹ። እዚ ማይ ቢሑቕ እዩ። ኣብዛ ማይ ቢሑቐይካ ኣብ ዓኸ ዝተደቆሰ ይገብረሉ ኣለኹ። ሓፀር ቪድዮ እየ ክገብር ሕጂ ምክንያቱ ክሕፅሮ ደለየ። እዚኣ ሕሩጭ ስገም 1 ኪሎ ገይረ ኣለኹ። ሕሩጭ ስገም 1 ኪሎ ዋላ እውን ክንገልፎ ንኽእል ኢና ግድነት ኣይኮነን። እዚ ከዓ ኪንዋ እዩ። ኪንዋ ከዓ ፍርቂ ኪሎ። እዚ ከዓ ሕሩጭ ጣፍ 1 ኪሎ እዩ። ነዚ ማይ ልብጥ ዝበለ ገይረ ከዳውሰ ኣብቲ ምድዋስ ኣይርአኩኒ ግን ፅቡቅ ጌርና ከነዳውሶ ከዓ በዚ ኣጋጣሚ ይላቦ ማለት እቲ ከምዚ ዝኣመሰለ ገይረ ኣዳውሰ ኣለኹ። ሕጂ ከዲነ ክገድፈ ሕጂ ሰዓት 7:40 ኣነ ለዊሰዮ ምሸት ማለት እዩ። ንፅባሒቱ ንጎ ከዓ ሰዓት 6:40 ከዓ የዳውስ ኣለኹ የቕጥኖ ኣለኹ ማለት እዩ። ሕጂ የዳውስ ኣለኹ ነቲ ኣብኡ ዝፀንሐ ዓፋፍ ዝበለ ኣየልቀቕኮን ኣብቲ ሓደ ግዜ ከልቅቆ እየ። ሕጂ ማይ ውዒ ገይረ ክቕጥኖ እየ። ማይ ውዒ ገይረ ይቕጥኖ ኣለኹ። ድስቲ እንድሕር ተሃልዩና ንዓና ዕብይ ዝበለ ፅቡቕ ነይሩ። ንዓይ ግን ናብ ጎማ ገይረ ይገብሮ ኣለኹ። እዚ ንበዓል ፅቡቕ ኣይኮነን ግን ኣማራፂ ኣይረኸብኩን ዘለኹ ክሳብ ዛ ሕጂ። ኣዝዩ ክፅብቕ መዓዝ እቲ ናይ ኪንዋ ሕሩጭ ወይ እውን ናይ ሄርሽ እውን ኣዝዩ ፅቡቕ እዩ ክልቲኡ። ኣነ ግን ባዕለይ ዝደቕሶ ከምታ ኣብታ ሓንቲ ቪድዮ ዝረኣኽማ ወይ ዝረኣኽና ሕጂ ጨው ይገብረሉ ኣለኹ። ኣነ ግድነት ኣይኮነን ኩላትና ጨው ክንገብረሉ ግን ክትጥዕሞ ከለኻ ማይ ከይጥዕም ተፃይታ ኣብኡ ከሎ ክብላዕ ኣይክእልን። ቆርተይ ማይ ከይከውን ኣነ ይገብረሉ ኣለኹ ግን ክንገድፎ ንኽእል ኢና ግድነት ኣይኮነን ክንገብረሉ። ከምዚ ጌርና ምስ ቀጠልናዮ ንገድፎ ብድሕሪኡ ኣብ ፋዱስን 45 ከዓ ጣይታ ምውፃእ ክጅምር እየ። ቁርብተይ ዓፍ ኢሉ ክፀንሐኒ እዩ። እቲ ብላዕሊ ከምኡ ኢሉ ዝፀንሐኒ ከዓ ነቲ ዓፍራ እሊ ከብሎ እየ። ምክንያቱ እቲ ቪድዮ ኣይቀዳሕኽዎን ናብኡ ከይነውሕ ክሕብረኩም ስለደለኹ ወይ ክሕብረክን ስለደለኹ ዝኾነ ርእይተኽን ከዓ ክትፅሕፋለይ ትኽእል ኢኽን። ካባይ ንላዕሊ ተውፃእ ኣሕዋት ኣዴታት እውን ኣለኽን ግን ሓሳብክን ክትባን ትኽእል ኢኽን እንድሕር ፈቃደኛታት ተኾንክን ወይ ፈቃደኛታት ተኾንኩም። ከምዚ ትሪእዮ ዘለኽን መጎጎይ ኣርሲነ ይኻሰላ ኣለኹ። ብጣዕሚ ኣዝዩ ክፅብቕ መዓት ጣይታ እዩ። ኣብታ ናይ ቀዳሚት ቪድዮ ናይ ጣይታ ከመይ ጌርና ነውፅእ ኢለ ገይረያ ዘለኹ ኣስቤዛ ኣብዚሕኽላ ኸላይካ ብዙሕ ኣስቤዛ ኮይኑዋ ዝበልክና ንፕራይቬት ኣሕዋት ነይርክን። ሕጂ ግን ኣስቤዛ ብሰለስተ ዓይነት ሕሩጭ ማለት እየ እሞ ከዓ ብሓፂር ግዜ ኢኻ ነዊሕ ዘይኮነ ልውስ ኣቢልካ ፅባሒቱ ክትበልዕ ትኽእል ዋላ ብኣፍካ ጥዕሚ። ግን እቲ ኪንዋ ኣነ ድቑስ ኣይረኸብኩን ወይ ጥሑን ኣይረኸብኩን። ባዕለይ ጥሕኖ እንድሕር ጥሑን ወይ ጥሑን እንድሕር ትሽየጥ ተሃልዩ ከዓ በዚ ኣጋጣሚ ክትሕብራኒ ይላቦ እንድሕር ትፈልጦ ተኾንክን ወይ ብዛዕባ ከምዚ ትፈልጣ ተኾንክን ማለት እዩ።
ሓደ ግዜ ህው ክልካ ክትገብር ተደሊኻ ግድን ኣዳሊኻ ክትፅንሓለካ እምበር ከምኡ እንተሃልዩ ከዓ ኣዝዩ ተመራፂ እዩ። ዝበፅሕክኖ ኣሕዋት ተሃሊኸን ክተካፍላና ከዓ በዚ ኣጋጣሚ ይሕብር። ጣይታ ከምዚ ንሪኦ ዘለና የውፅእ ኣሎ ከዓ ሕጂ ጀሚረ ኣብቲ ቪድዮ ሕፅር እየ ዝብሎ ዘለኹ። ኣብዚ እውን ብዙሕ ኣይቅድሕን እየ ነቲ ጣይታ ብዙሕ ከይቀዳሕኩስ ኣብቲ ናይ መወዳእታ ከሪአኩም እየ። ኣብዚ ናይ ዝባኑ ከዓ ራእየ ጣይታ ዓድና መስል ኣዝዩ ደስ ዝብለካ ማለት እዩ። ኣበይ ፍቓድ ባዕሎም እናደደ ከይከውን ባዕለይ ድሓን ርኢትኹን ክሃቡኒ ጌጋ ምሳና እሞ ርኢትኹን ከዓ ክትብኒ ተስፋ ገብር። እዚኣ መጎጎ እቲ ሓዊ 250 ክሳብ 300 ዘሎ ተገበርናዮ ፅቡቕ ነቲ ዝባኑስ ብጣዕሚ ፅቡቕ ገይሩ የውፅኦ። ኣነ ግን ብ279 ገይረ የውፅእ ኣለኹ። ንሪኦ ከዓ ኩነታቱ ከነትሕቶ ንኽእል ከነብሎ ንኽእል ግን እቲ ዝባኑ ዋላ እቲ ዓይኑ ኩሉ መጠን ዝኾነት ፅብቕቲ ኮይና ረኺበያ ኣነ ማለት እዩ። እቶም ሓደስቲ ዝኾንኩም ከዓ ሳብስክራይብ፣ ሸር፣ ላይክ ኣይትረስዑ ኩላኹም። ላይክን ሸርን ሳብስክራይብ ማለት እዩ። እትዮም ናተይ ተኸታተልቲ ከዓ ኣዝየ ዘመስግነኩም። ሃናፂ ዝኾነ ርኢቶኹም ከዓ ኣዝየ ዘመስግነኩም። ብጣዕሚ ብኣኹም ዝሕበን ብጣዕሚ የቐኒለ ይብለኩም ኩሉ ግዜ ከም ኩሉ ግዜ እንጀራና ወዲእና ኣለና። ኣነ ሕጂ ከምዛ ዝበልኩም ብዙሕ ኣይቀዳሕኹን። ከምዚኣ ንሪኣ ዘለና ጣይታ ወፂልና ኣሎ። ኣብዚኣ ወዲእና ኣለና። ክትፈትውዎ ከዓ ደስ ይብለኒ። ሕጂ ኣነ ክዝሕለለይ ኢለ ኣይከደንኩ ነቲ እንጀራ ክዝሕለለይ ስለ ዝደለኹ ውዑይ ኣብ ርእሲ ስለገረዮ ዘለኹ ቁርብ ክዝሕለለይ ይደልየ ኣለኹ። ኣይሸፈንኩዎን። ምስ ወዳእና ከምቲ ንሕና ደድልየና ከዓ ጌርና ንሽፍኖ ንኸይነቅፅ ከምዚ ንሪኦ ንኸሪአኩም ኢለ ዝገማጠሎ ዘለኹ እምበር ወዲ እቲ ጣይታ ቁርብ ልዕል ስለ ዘበልክዎ እቲ ኣቃዳድሓ እቲ ዓይኑስ ኣቕሪብኩም ዋላ ክትርእይዎ ትኽእሉ ኢኹም። ከምዚ ድብዝዝ ኢሉ ኣሎ። ቻው ቻው። ብካልእ ግዜ ክሳብ ንራኸብ።